ከመይ ትሓድሩ ዝኸበርኩም ሰማዕትና? ዜና እንሆ። ብቐዳምነት ኣርእስተ ዜና። ንንኡስ ዞባ በሪኽን ንኡስ ዞባ ሎጎ ዓንሰባን ዘራኽብ ናይ ሓመድ ጽርግያ ይገፍሕ ኣሎ። ዞባ ማእከል ንፈስቲቫል 2019 ትሕዝቶን ጸጋታትን ብፍሉይ ኣቀራርባ ኣዳልዩ ከም ዘሎ ተሓቢሩ። ኣብ ደቡብን ሰሜናውን ቀይሕ ባሕሪ ኣድማዒ ልምዓታዊ ንጥፈታት ይካየድ ኣሎ። ሰሜን ኮርያ ነቲ ኣሜሪካ ኣብ እስያ ክትተኽሎ ወጢና ዘላ ሚሳይል ዘለዋ ተቃውሞ ገሊጻ። ባይቶ ጸጥታ ኣብ ጉዳይ ዞባ ካሽሚር ህጹጽ ርክብ ከካይድ ፓኪስታን ጸዊዓ። ንዞባ ማእከልን ዞባ ጋሽ ባርካን ዘራኽብ ካብ ጻዕዳ ክርስትያን ናብ ዓዲ ንኣምን ዝወስድ ናይ ሓመድ ጽርግያ ናይ ምጽጋንን ምስፋሕን ዕማም፣ ከምኡ እውን ክፋል ቅናታዊ ጽርግያ ኣስመራ ዝኾነ ካብ ቤት ገርጊስ ናብ እምባደርሆ ዝሕወስ መስመር ብቕጥራን ናይ ምልባጥ ስራሕ ይካየድ ኣሎ። በዚ ብውህደት ፕሮጀክት ዓዲ ሃሎ፣ ኣሃዱታት ሓይልታት ምክልኻልን ኩባንያ ህንጻ ኣስቤኮን ዝካየድ ዘሎ ዕማም፣ ካብ ጻዕዳ ክርስትያን ናብ ዓዲ ንኣምን ዝኣቱ 30 ኪሎ ሜተር፣ እቲ ካብ ቤት ገርጊስ ብበለዛ ኣቢሉ ናብ መስመር ኣስመራ ከረን ዝጽንበር ድማ 12 ኪሎ ሜተር ዘጠቓልል እዩ። ኣወሃዲ ናይ ክልቲኡ ፕሮጀክታት ኮሎኔል ብርሃነ ኤልያስ ንኤሪና ኣብ ዝሃቦ ሓበሬታ፣ ናብ ዓዲ ንኣምን ዝኣቱ መስመር ነተን ሰንጢቕወን ዝሓልፍ ዓድታት ዓዲ ቆንጺ፣ ዓዲ ያዕቆብ፣ ሃዘጋ፣ ዓዲ ቢደልን ጎዳጉድን፣ ከምኡውን ተጸጊዕወን ንዝሓልፍ ብርክት ዝበላ ዓድታትን ቁሸታትን ንኡስ ዞባታት በሪኽን ሎጎ ዓንሰባን ኣገልግሎት ብምሃብ ኣብ ማሕበረ ቁጠባዊ ህይወትን መደባት ህንጸትን ልምዓትን መስተርሆት ከም ዝፈጥር ኣረዲኡ። ኣብ መስመር ቤት ገርጊስ እምባደርሆ ዝካየድ ዘሎ ስራሓት ምልባጥ ቅጥራን ብዝምልከት ድማ ኮሎኔል ብርሃነ፣ እቲ ንዓዲ ንፋስን በለዛን ሰንጢቑ ዝሓልፍ ክፋል ቀለቤታዊ ጽርግያ ከተማ ኣስመራ ዝኾነ ኣገዳሲ መስመር፣ ብፍላይ ዓበይቲ ናይ ጽዕነት መኻይን ናብ ማእከል ከተማ ኣስመራ እናኣተዋ ክፈጥሮ ዝጸንሓ ምጭንናቕ ዝሓሸ ኣማራጺ ብምፍጣር ፍታሕ ንምምጻእ ዝዓለመ ምዃኑ ገሊጹ። ሓላፊ ቴክኒክ ፕሮጀክት ዓዲ ሃሎ ቁጽሪ 2 ኣቶ ብርሃነ ሃይለን ኣወሃዲ ዓቕሚ ሰብ ተለንተ ሃብቶም ግርማይን ድማ ብዛዕባ እቲ ኣብ መስመር ጻዕዳ ክርስትያን ዓዲ ንኣምን ዝካየድ ዘሎ ስራሕ ኣብ ዝሃብዎ ሓበሬታ፣ እቲ ዕማም ብቐንዱ ብውህደት ምኩራት ሞያውያንን ኣባላት ሓይልታት ምክልኻልን ይሰላሰል ከም ዘሎ ብምንጻር፣ ግፍሑ ካብ 4 ሜትሮ ዘይሓልፍ ዝነበረ መስመር ናብ 20 ሜትሮ ይሰፍሕን ይደላደልን ከም ዘሎ ኣረዲኦም። ኤሪና ዝተወከሰቶም ኣብ መስመር ጽርግያ ጻዕዳ ክርስትያን ዓዲ ንኣምን ዝነጥፉ ዘለዉ መንእሰያት ብወገኖም ኣብ ከምዚ ዝበለ ፕሮጀክት ምስታፎም ሓበን ከም ዝስምዖም ብምግላጽ፣ ዘኻዕብትዎ ዘለዉ ክእለትን ሞያን ድማ ንመጻኢ ኣብ ዘካየድዎ ስራሕ ዕጥቂ ከም ዝኾኖም ኣነጺሮም። ሓላፊ ኦፕሬሽን ኩባንያ ህንጻ ኣስቤኮ መሃንድስ ስዩም ተኽለ ብወገኑ፣ ኩባንይኦም ነቲ ብሓያል ጻዕሪ ዝሰፍሕ ዘሎን ዝምድመድ ዘሎን መስመር ቤት ገርጊስ እምባደርሆ ንዓበይቲ ናይ ጽዕነት መኻይን ብዘገልግል ደረጃ ብቕጥራን ኣብ ምልባጥ ይነጥፍ ከም ዘሎ፣ ድሮ እውን ኣስታት ፍርቂ ኪሎ ሜተር ከም ዝዓመመ ገሊጹ። ዞባ ማእከል ኣብቲ ካብ 16 ክሳብ 22 ነሃሰ ኣብ ኣስመራ ቀጽሪ ኤክስፖ ዝካየድ ዓመታዊ ሃገራዊ ፈስቲቫል፣ ትሕዝቶኡን ጸጋታቱን ብፍሉይ ኣቀራርባ ንተሳተፍቲ ፈስቲቫል ኣዳልዩ ከም ዘሎ ሓቢሩ። እቲ ዝቐርብ ትሕዝቶ ኣብቲ ባህሊ ጽንዓት ብጽንዓት ዝብል ቴማ ዝተመስረተ ምዃኑ ዝገለጸ ኣቦ መንበር ሽማግለ በዓላት ዞባ ኣቶ እንድርያስ ኣስመሮም፣ ተኻይዱ ዘሎ ምድላዋት፣ ምርኢት ጸጋታት፣ ውድድር ያታዊ መሳርሕታት ሙዚቃ፣ ውድድር ትልሂትን ሙዚቃን፣ ከምኡውን ያታዊ ድኮና ኣባይትን መነባብሮን ከም ዘጠቓልል ገሊጹ። እቲ ንምርኢት ዝቐርብ ብመጽናዕቲ ዝተደገፈ ትሕዝቶ፣ ኣብቲ ዞባ ዝካየድ ዘሎ ልምዓታዊ ፕሮጀክትታት ኣብ ግምት ዘእተወ ኮይኑ፣ ብውድድር መልክዕ ተዳልዩ ከም ዘሎ እውን ብተወሳኺ ኣፍሊጡ። ኣብ ውድድር ትልሂትን ሙዚቃን ድማ ያታዊ ዜማታትን ካልኦት ባህላዊ ትሕዝቶን ከም ዝቐርቡ ዝጠቐሰ ኣቶ እንድርያስ፣ ድኮና ኣባይትን ያታዊ መነባብሮን ነተን ኣብቲ ዞባ ዝርከባ ብሄራት ትግርኛን ትግረን ከም ዝውክል ኣረዲኡ። ኣብ ኣርባዕተ ንኡሳን ዞባታት ደቡብ ከምኡውን ንኡስ ዞባ ኣፍዓበት ካብ ወርሒ ሓምለ ጀሚሩ ብሰፊሕ ተሳትፎ ኮም ተምሃሮን ኣባላት ሓይልታት ምክልኻልን ኣድማዒ ልምዓታዊ መደባት ይካየድ ኣሎ። ብመሰረት'ቲ መደባት ኣብ ንኡስ ዞባ ዓዲ ዃላ ካብ ዝተዳለወ ልዕሊ 100,000 ፈልሲ፣ እቲ 3,000 ብኣባላት ሓይልታት ምክልኻል ኣብ ታሪኻዊ ድፋዕ ዓዲ በጊዖ ከም ዝተተኽለ ክፍለጥ ተኻኢሉ ኣሎ። ብዘይካዚ ኣብ ምምሕዳራት ከባቢ ቤት ገብርኤል፣ ዓዲ ባሕሮ፣ ዳዕሮ ኩንዓት፣ ቅስመ ደንጎሎ፣ ከምኡ'ውን ኣብ ሕሩም ሕዛእቲ መቓብር ሓርበኛታት፣ ትካላት መንግስቲ፣ ኣብያተ ጸሎትን መንበሪ ኣባይትን እውን ብርክት ዝበለ ፈልስታት ተተኺሉ። ብተመሳሳሊ ኣብ ንኡስ ዞባ እምኒ ሓይሊ ብወፍሪ ክረምታዊ ልምዓት ኣብ ቀላጥ ቦታታት፣ ኣብያተ ትምህርትን ካልኦት ትካላትን ኣስታት 4,000 ፈልሲ ገረብ ከም ዝተተኽለ፣ ከምኡ'ውን ልዕሊ 110,000 ሜትሮ ዛላታትን 700 ሜትር ኪብ ከትርን ከም ዝተሰርሐ ተፈሊጡ። ኣብ ንኡስ ዞባ ዓዲ ቀይሕ ምምሕዳራት ከባቢ ሲራሶን ካሪቦሳን እውን ብተሳትፎ ህዝብን ሓይልታት ምክልኻልን ኣስታት 8,000 ፈልስታት ተተኺሉ። ኣብ ንኡስ ዞባ ሰንዓፈ ድማ 360 ተምሃሮ ብመማህራንን ሰብ ሞያ ሕርሻን እናተኣልዩ ብፍግረ መሬት ዝተሃስየ መሬት ንምፍዋስ ዝዓለመ ንጥፈታት ይካየድ ኣሎ። እዚ ከምዚ ኢሉ እንከሎ፣ ኣብ ዞባ ሰሜናዊ ቀይሕ ባሕሪ ንኡስ ዞባ ኣፍዓበት ወፋሮ ክረምታዊ ልምዓት ኣብ ሸሞንተ ነቑጣታት ተዋፊሮም፣ ኣብ ምዕቃብ ማይን ሓመድን ምግራብን ዘተኮረ ኣድማዒ ንጥፈታት ከም ዘካየዱ ወኪል ኤሪና ካብቲ ቦታ ሓቢሩ። ጨንፈር ሚኒስትሪ ጥዕና ዞባ ደቡባዊ ቀይሕ ባሕሪ ኣብ ዕላማታት ኣህጉራዊ ሕጋጋት ጥዕና ዘተኮረ ካብ ዝተፈላለያ መሻርኽቲ ትካላት ዝተሳተፎ ናይ ክልተ መዓልታት ስልጠና ኣካይዱ። ኣብቲ ኣብ ዓሰብ ዝተኻየደ ስልጠና ብዛዕባ ምፍታሽ መራኽብን ኣወሃህባ ወረቐት ምስክርን ጥዕናን ጽሬትን፣ ምርግጋጽ ብቕዓት መሳርሕታት፣ ካብ እንስሳ ናብ ሰብ ዝመሓላለፉ ሕማማትን ኣገባብ ምክልኻሎምን፣ ከምኡ'ውን ኣገዳስነት ሓበራዊ ስራሕ ካብቶም ኣተኩሮ ዝተዋህቦም ቀንዲ ዛዕባታት ምንባሮም ተፈሊጡ። ዋና ዳይሬክተር ክፍሊ ማሕበራዊ ኣገልግሎት ዞባ ደቡባዊ ቀይሕ ባሕሪ ኣቶ ሑመድ ሱር ዓሊ፣ እቲ ስልጠና ምስቲ ኣቲናዮ ዘለና ሓድሽ መድረኽ ኣገዳስነቱ ዕዙዝ ምዃኑ ብምግላጽ፣ ኣካል ናይቲ ካብ ሓሚምካ ሕክምና ተኸላኺልካ ጥዕና ዝብል መትከል ዝብገስ ብምዃኑ፣ ተሳተፍቲ ብዕቱብ ክሰርሕሉ ተላብዩ። ሓላፊ ጨንፈር ሚኒስትሪ ጥዕና ኣቶ ኣሰፋው ነጋሲ ብወገኑ፣ ኣብዚ ዓለም ናብ ሓንቲ ቁሸት ተቐይራትሉ ዘላ እዋን፣ ሕማም ምስ ምንቅስቓስ ሰባትን እንስሳን ብዝተፈላለየ ኣገባብ ካብ ሃገር ናብ ሃገር እናተሳገረ ዓቢ ብድሆ ኮይኑ ምህላዉ ብምሕባር፣ ሚኒስትሪ ጥዕና ምስ መሻርኽቱ ተዋሂዱ ዝገብሮ ዘሎ ቅድመ ምድላዋት ድማ ነቲ ሳዕቤናት ንምግታእ ዝዓለመ ምዃኑ ኣብሪሁ። ኣብቲ ኣጋጣሚ ክኢላታት ውሸባ ሚኒስትሪ ጥዕና ኣብ መእተዊ ነቑጣታት፣ ማለት ኣብ ወደባት፣ ኣብ መዕርፎ ነፈርትን ናይ መሬት ከለታትን ብዛዕባ ክግበሩ ዝግብኦም ጥንቃቐ ዝርዝራዊ ሓበሬታ ሂቦም። እዚ ድምጺ ሓፋሽ ኤርትራ እዩ። ኣሜሪካ ኣብ እስያ ክትተኽሎ ወጢና ዘላ ናይ ማእከላይ ርሕቀት ሚሳይል ነቲ ዞባ ናብ ዘይተደልየ ጸጥታዊ ወጥሪ ዘእቱ ምዃኑ ሰሜን ኮርያ ኣጠንቂቓ። ሰሜን ኮርያ እቲ ውጥን ተግባራዊ እንተኾይኑ፣ ኣብ መንጎ ኣሜሪካን ሃገራት እስያን ጥራይ ዘይኮነ፣ ኣብ መንጎ ሃገራት እስያ እውን ዝሑል ኲናት ክኽሰት ከም ዝኽእል ኣፍሊጣ። ደቡብ ኮርያ ሓንቲ ካብተን ሚሳይል ኣሜሪካ ክትከለለን ተሓርየን ዘለዋ ሃገራት ምዃና ዝገለጸት ሰሜን ኮርያ፣ ቅልውላው ሓውሲ ደሴት ኮርያ ሰላማዊ መዓልቦ ከይረክብ ዝዕንቅጽ ምዃኑ ኣረዲኣ። ኣሜሪካ ኣቐዲማ ኣብ ደቡብ ኮርያ ታድ ዝተሰምየ ዘመናዊ ጸረ ሚሳይል ከም ዝተኸለት ዘመልከቱ ጸብጻባት፣ እቲ ስጉምቲ ኣብ መንጎ ክልተ ኮርያ ንዝጸንሐ ዘይምቅዳው መሊሱ ከም ዘጋድዶ የረድኡ። ኣሜሪካ ቅድሚ 30 ዓመት ምስ ሩስያ ካብ ዝኣተወቶ ውዕል ዘይምፍራይ ናይ ማእከላይ ርሕቀት ሚሳይል ኣብዚ ወርሒ እዚ ብወግዒ ከም ዝሰሓበት ዝፍለጥ እዩ። ነቲ ሚሳይል ናብ እስያ ክትተኽሎ ምዃና ድሕሪ ምሕባራ ድማ፣ ካብ ሃገራት እቲ ዞባ ተሪር ተቓውሞ ይገጥማ ከም ዘሎ ተፈሊጡ ኣሎ። ባይቶ ጸጥታ ሕቡራት ሃገራት ኣብ ጉዳይ ዞባ ካሽሚር ህጹጽ ርክብ ከካይድ ፓኪስታን ጸዊዓ። ህንዲ ኣብቲ ዞባ ትኽተሎ ዘላ ንጥፈታት ዝኾነነት ፓኪስታን፣ እቲ ጉዳይ ናብ ዝኸፍአ ደረጅኡ ቅድሚ ምብጽሑ ባይቶ ጸጥታ ንምህድኡ ስጉምቲ ክወስድ ተማሕጺና ኣላ። ነቲ መልእኽቲ ከም ዝተቐበለ ዝገለጸ ባይቶ ጸጥታ ብወገኑ፣ ተኸሲቱ ንዘሎ ኩነታት ብሰላም ንምዕራፍ ከም ዝጽዕር ኣፍሊጡ ኣሎ። ህንዲ ንእተመሓድሮ ክፋል ዞባ ካሽሚር ተዋሂቡ ዝጸንሐ ፍሉይ መሰል ርእሰ ምሕደራ ዝህብ ቅዋማዊ ሕጊ ኣብ መጀመርታ ሰሙን ናይዚ ወርሒ እዚ ድሕሪ ምስራዛ፣ ነበርቲ ብዋሕዲ መሰረታዊ ጠለባት ይጽገሙ ከም ዘለዉ ፓኪስታን ከሲሳ። ነቲ ስጉምቲ ሽበራ ንምግታእ ከም ዝወሰደቶ እትገልጽ ህንዲ ብወገና፣ ብፓኪስታን ዝቐርብ ዘሎ ወቐሳ ክትነጽጎ ጸኒሓ ኣላ። ብጉዳይ ዞባ ካሽሚር ኣብ መንጎ ህንድን ፓኪስታንን ዝተፈጥረ ዘይምቅዳው ኣብ ዝሓለፈ ወርሒ ለካቲት ክሳብ ኣብ ምልውዋጥ መጥቃዕቲ ኣየር በጺሑ ምንባሩ ዝፍለጥ እዩ። ዝኸበርኩም ሰማዕትና፣ ዜና ቅድሚ ምፍጻሙ ኣርእስታቱ ክደግመልኩም። ንንኡስ ዞባ በሪኽን ንኡስ ዞባ ሎጎ ዓንሰባን ዘራኽብ ናይ ሓመድ ጽርግያ ይገፍሕ ኣሎ። ዞባ ማእከል ንፈስቲቫል 2019 ትሕዝትኡን ጸጋታቱን ብፍሉይ ኣቀራርባ ንተሳተፍቲ ፈስቲቫል ኣዳልዩ ከም ዘሎ ሓቢሩ። ኣብ ደቡብን ሰሜናዊ ቀይሕ ባሕርን ኣድማዒ ልምዓታዊ ንጥፈታት ይካየድ ኣሎ። ሰሜን ኮርያ ነቲ ኣሜሪካ ኣብ እስያ ክትተኽሎ ወጢና ዘላ ሚሳይል ዘለዋ ተቓውሞ ገሊጻ። ባይቶ ጸጥታ ኣብ ጉዳይ ዞባ ካሽሚር ህጹጽ ርክብ ከካይድ ፓኪስታን ጸዊዓ። ዜና በዚ ተፈጺሙ ኣሎ።